ሰላም ክቡራት ተዓዘብትና፣ ዘለናዮ ቦታ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦረታን ኢና ዘለና። ናይ ሎም መዓልቲ ዕዱማትና ምስ ርእስና ዝኸይድ ከዓ ተምሃሮ ሕክምና ስኒ ኣብዚ ሞያ እውን ዝሰርሑ ዘለዉ ሓካይም እዮም ክህልዉ ምሳና። ናይ ሎም መዓልቲ ኣርእስትና ከዓ ምስ ትምህርቲ ሕክምናን ሞያ ሕክምናን ኢና ክኸውን። መጀመርያ ነጥበይ ዝኸውን፣ ናብዚ ትምህርቲ ወይ ከዓ ሞያ ሕክምና መጀመርያ ከመይ ጌርኩም ኣቲኹም? ተመክሮኹም መጀመርያ እዛ ጋውን እዚኣ ክትክደንዋ ከለኹም እንታይ ተሰሚዕኩም? ንዓኣ ንክትክደኑ ኸ ክሳብ ክንዲ ምንታይ ኢኹም ፃዕሪ ኣካይድኩም? ዑመር ዑስማን ካብ ሕክምና ስኒ ማለት እዩ። ኣነ እንታይ ይብል እቲ ኣብዚ ንምእታው እንታይ ወይ ማዕረ ክንደይ ፃዕሪ ኣካይድካ ንምባል ናቱ፣ እቲ ድሌት ኣሎ። ናብዚ ትመፅእ ከላ ምናልባት ሕጂ ኣብዚ ምስ ኣተና፣ እቲ ተመክሮ ይፈላለ ኸውን። ሕጂ ብዙሓት ተምሃሮ ኢና ንውክል ዘለና ኣብዚ። ምናልባት ካብቲ ናትና ንላዕሊ ዝፅዕሩ ክህልዉ ይኽእሉ ዋላ ዝኾነ። ስለዚ ተምሃራይ ኣብዚ ምስ መፀ ኩሉ ይፅዕር እዩ። ኣብቲ መጀመርታ ዓመታት ግን ናብዚ ንምብፃሕ ማለት እዩ ኩልኻ በብዓቕምኻ ትደክም። ዋላ 1000 ግዜ ኩልኻ ሓደ ዓይነት ደረጃ ሒዝካ እንተመፂኻ ድሓር ኩልኻ ብሓንሳእ ትእከብ ከላ እውን እቲ ናትካ ደረጃታት ብኡ መጠን ይፈላለዩ። ግን ኩልኻ ተፅዕር ማለት እዩ እዛ ዓቕምኻ። ብኸምኡ ኸ፣ ናብዚ ትኣቱ። ሕጂ፣ እቲ ናታ ጋውን ንምግባር ዘሎ ህንጡይነት ድዩ ትብሎ እቲ ድሌት ማለት እዩ። ካብ መጀመርታ ምሳኻ ስለ ዝዓቢ ኣገዳሲ እዩ። ማለት ነታ ዓንዓ ትገብር ከላ፣ ከምዚ ዋላ 1000 ግዜ ናብቲ መወዳእታ ደልዮ ኣይትብፃሕ፣ ግን ንዓ ትገብር ከለኻ ትርጉም ኣለዎ። ብፍላይ ከዓ፣ ንኩሉ ተምሃራይ ወኪልካ ትዛረብ ከለኻ ኣብተን ቀዳሞት ዓመታት ናይ ትምህርቲ፣ ምሕር ኣድከምቲ እየን። ብዙሕ ፃዕሪ ኣለወን። ዋላ እውን ናብቶም ናይ ሕሙማት ኣይ ድሓር ኢኻ ናብ ሕሙም ትቐርብ። ኣብቲ መጀመርታ እቲ ካሊእ ኢኻ ትምሃር። እቲ ናብኡ ንብፃሕ፣ ናብቲ ንክሊኒካል ስራሕ ንብፃሕ ኢኻ ትምሃር። ስለዚ ነታ ጋውን ትገብር ከላ ኣለዎ፣ ግን ኣገን ከ ንዓ ትገብር ከለኻ እቲ ዝበርትዕ ስራሕ ከዓ ሽዑ ይመፀካ ማለት እዩ። ስለዚ፣ በብናቱ ሰብ ክገልፆ ይኽእል ይኸውን፣ ግን፣ ኣለዎ ክብል። ሓራይ ዓወት መሓሪ ካብ ራብዓይ ዓመት ተምሃሪ ሓፈሻዊ ሕክምና። ነዛ ናይ መጀመርያ ሕቶ፣ መጀመርያ እቲ ከመይ ነይሩ እቲ ፃዕሪ ወይ ዝነበረ ፃዕሪ ናብዚ ንምምፃእ፣ and ኣብዚ ምስ መፃኻ፣ ነታ ጋውን ክትክደንዋ ከለኹም ሲ ዝነበረ ፍሉይ ፊሊንግ ገለ እንዳ ተሓቶ ዘላ። ስለዚ እቲ ፃዕሪ መጀመርያ ናብዚ ክትኣቱ ዘሎ ፍሉጥ እዩ። ካብ ሃይ ስኩል ጀሚርካ እዩ ዝጅምር እቲ ፃዕሪ። ዝበዝሕ ሰብ፣ ወላ ኩሉ ተዘይበልናስ ካብኡ ጀሚሩ ድሌት ናብ ሓኪም ክኸውን ወይ ናይ ሕክምና ድሌት ዝነበሮ ሰብ እዩ ካብኡ ዝጅምሮ። እዘን ናብ ሳዋ ከይድካ ልዑል ነጥቢ ምፂኻ። ብድሕሪኡ እዘን በዚ ናይ ሕጂ ኣገባብ ኣመሃራ ክንዛረብ እንተ ደኣ ኮይና፣ ሓንቲ ዓመት ንማይ ነፍሒ ትኸይድ። ኣብ ማይ ነፍሒ፣ ጀነራሊ ኮመን ኮርስ ብሓንሳብ ወሲድካ ድሕሪኣ ዘላ ሓንቲ እሳ ምስ ወዳእኻ and ኢኻ ምምራፅ ትጅምር ማለት እዩ። ብድሕሪኡ ናብ ምስ ተፀንበርካ ናብ ቤት ትምህርቲ ሓፈሻዊ ሕክምና ኦረታ ክልተ ዓመት ፕሪክሊኒካል ምስ ተምሃርካ፣ which is፣ ናይ ቅድሚ ሕክምና ትምህርቲ ምስ ወሰድካ ኣብተን ክልተ ዓመት፣ እዚ እቲ ሓፈሻዊ ስነ ፍልጠት ወይ ቤዚክ ሳይንስስ ዝበሃሉ ኮርስ ምስ ወሰድካ፣ ብድሕሪኡ ከዓ ክልተ ዓመት ክሊኒካል የርስ ዝበሃል ኣለዋ። ሶ ኣብዘን ክሊኒካል የርስ ኢኻ ምስ ሕሙም ፊት ንፊት ክትራኸብ ትጅምር ማለት እዩ። ስለዚ ኣብታ ናይ መጀመርያ ድሕሪ ተን ቤዚክ ሳይንስ ወሲድካ እታ ጋውን ክትክደና እንከለኻ፣ ብናተይ ክሪኦ እንከለኹ ሲ ሓደ ሓንሳብ ትኸብደካ እያ። ከምዚ ክኸደና ከለኹ ሲ ከምዚ ኣማይ ፊት ከምዚ ይበቕዓ ድየ ዝኽደና ዘለኹ ትብል ኢኻ፣ ብፍላይ ኣብታ ናይ መጀመርያ። ሕጂ ክብድ ይብል እዩ ኣብቲ መጀመርያ። ዳሕራይ ግን ዝያዳ ሞራል ከዓ ትበካ እያ በቲ ሓደ። ዝያዳ ከምዚ ክትፅናዕ ከም ዘለካ፣ ዝያዳ ኣብ ሕሙም ቀሪብካ ካብኡ ክትምሃር ከም ዘለካ ከዓ በቲ ሓደ ሓላፍነት ተሰክመካ እያ። ስለዚ ዘን ክልተ ዓመት ናይ ክሊኒካል የርስ ዝበልናየን፣ ብድሕሪኡ እታ ናይ መወዳእታ ዓመት፣ ሻድሻይ ዓመት፣ ትኸውን ዘላ በዚ ናይ ሕጂ ኣገባብ ኣመሃራ ከዓኒ እታ ኢንተርንሺፕ ንብላ ወይ ከዓ ኣዘ ዶክተር ከም ሓኪም ኮይንካ ሪስፖንሲቢሊቲ ወሲድካ ሲ ትሰርሓላ ዓመት ናይ ላስት ዓመት ምዃና እያ ማለት እዩ። ስለዚ እዚ ነዚታት ክትሓልፎ ተደኣ ኮንካ ወይ እታ ናይ መጀመርያ ናይ ጋውን ኣብ ምኽዳን ዘላ ፊሊንግ ሲ ቁሩብ ክልቲኡ ፊሊንግ ኣለዋ ማለት እዩ። በቲ ሓደ ሓላፍነት ተሰክመካ እያ፣ በቲ ሓደ ከዓ ክብድ ትብለካ እያ። ግን ፊት ንፊት ምስቲ ሕሙም ምስ ተራኸብካ፣ ክሳይ ኣለዎ፣ ዝያዳ ኣተባባዕ ክሳይ ኣለዎ። ሓራይ፣ ደስታ ተስፋማርያም በሃል። ሓምሻይ ዓመት ካብ ሕክምና ስኒ ማለት እዩ። ኣብዚ ተላዒሉ ዝጸንሐ ሕቶ፣ ማዕረ ክንደይ ዝኣክል ጻዕሪ ይሓትት ነይሩ ናብ ደንታል ስኩል ክትኣቱ ወይ ናብ ሜዲካል ስኩል ዝብል ክጅምር እንተኾይነ ማለት እዩ። መጀመርያ፣ ዝኾነ ተምሃራይ፣ ኣብዚ ደንታል ወይ ከዓ ሜዲካል ስኩል ዘሎ ኣብ ማትሪክ ዝለዓለ ነጥቢ ከተምጽእ ኣለካ። ናብ ማትሪክ ዝለዓለ ነጥቢ ከተምጽእ ከዓ እንታይ ጻዕሪ ሓተካ? ኩሉ ተምሃራይ ወይ ዝኾነ ሰብ ክርድኦ ዝኽእል እዩ፣ እቲ ብዓውዲ ትምህርቲ ዝሓለፈ ኹን ገለ ኹን ማለት እዩ። ድሕሪኡ ግን ኣብቲ ፍሬሽማን ምስ ኣተኻ፣ ኣዝዩ ፈታኒ እዩ፣ ናይ ውድድር መድረኽ ከዓ ስለ ዝኾነ፣ ከምኡ እውን ቀጺልካ ኣብቲ ትፈትዎ ዲፓርትመንት ክትኣቱ እንተ ደኣ ኮይንካ ግድን፣ ብርቱዕ ጻዕሪ እዩ ዝሓተካ። መሊሱ እውን ብሓፈሽኡ እቲ ካሪክለም ኣዝዩ ጽዑቕን ብዙሕ ግዜ ድሓትት፣ ከምኡ ከዓኒ፣ ብርቱዕ ኣርእስታት ኣሎ፣ ሳብጀክትስ ኣሎ፣ ኮርስስ ትወስዶ ማለት እዩ። ወላ እውን ንሜዲሲን ማዕረ ክንድኡ ኣገዳሲ እንተዘይመሰለ፣ ነቲ ተምሃራይ ግን ናይ ዓቕልን ናይ ትዕግስትን ናይ ተጻዋርነት ንኹሉ ነገሩ ዝፍትን ብዙሕ ኮርሳት ትወስደሉ ግዜ ኣሎ፣ ብብዝሕን ብዓይነትን ማለት እዩ። ድሕሪኡ ኣብቲ ናይ፣ እዚ እቲ ፕሪ ሜዲሲን ወይ ከዓ ፕሪ ደንታል ዝበሃል ናይ 2 ዓመት ትምህርቲ ዝነበረ ቀዲሙ፣ ኣብዚ ሕጂ ግዜ ከዓ ናይ ዓመት ተቐይሩ ዘሎ ማለት እዩ። ድሕሪኡ ኣብቲ ፊልድኻ ምስ ኣተኻ ግን፣ ኣዝዩ እቲ ትምህርቲ እንዳመቀረ እዩ ዝኸይድ። ምኽንያቱ ስፐሲፊክ ኮይንካ፣ ብፍላይ ማለት እዩ ኣብቲ ንስኻ ትፈትዎ ዓውዲ እናተምሃርካ ስለ ትኸይድ፣ እቲ መጀመርያ መምፂእኻ ኣብቲ ኮሌጅ እውን፣ ናብቲ ፊልድ ናብ ደንታል እቲ ዕላምኡ ሰብ ደንታል ደንቲስት ክኸውን ዝደሊ፣ እቲ ሓፈሻዊ ሓኪም ክኸውን ዝደሊ እውን ከምኡ ብዛዕባኡ እናተምሃረ ሞር ፕራክቲካል ዝኾነ ግብራዊ ዝኾነ ትምህርቲ ዝተሓወሶ ማለት እዩ እናተምሃረ ስለ ዝኸይድ ኣዝዩ ትርጉም እናሃለዎ እዩ ዝኸይድ። እቲ ጻዕሪ ግን ኣዝዩ በዳሂ እዩ ክብሎ ክእል ማለት እዩ። ኣብቲኣ ናይ፣ እታ መጀመርያ እታ ጻዕዳ ክዳን ክትክደን ከለኻ ዘለዋ ስምዒት ገለ ትብል። ሕጂ ኣብ መጀመርያ ኣዝዩ ከቢድ እዩ። ቤዚክ ሳይንስስ ክትምሃር ከለኻ ምስቲ ጻዕቁ በቲ ጽቡቅ ጌርካ እውን ስለ ዘይለመድካዮ ምስቲ ዘሰክመካ ሓላፍነት ህይወት ናይ ሰባት፣ ንኸተድሕን፣ ዝህበካ ሓላፍነት ኣዝዩ እዩ ዝኸብደካ ማለት እዩ። ጋውን ክትክደን ምዃንካ እውን ክትሓስቦ ከለኻ ኣዝዩ ከቢድ እዩ ዝኸውን ማለት እዩ። ምኽንያቱ ቅድሚኡ ከምቲ ዓወት ክገልጾ ዝጸንሐ ምስ ሕሙም ዝኾነ ርክብ ኣይጸንሓካን እዩ። ኣብቲ ቀዳማይ ዘሎ ክሳብ 3 ዓመት ኣቢሉ ዝኸውን ማለት እዩ። ኣብቲ መጀመርያ ሕጂ ኩሉ ሻዕ እንታይ ኣለካ? ከምዚ፣ ዘይርጉእነት እውን ክስምዓካ ይኽእል እዩ። መጀመርያ ምስቲ ሕሙም ክትብል ከለኻ ሓላፍነት ስለ ዘለዎ ማለት እዩ። መብዛሕትኡ ተመክሮ ግን ከም ናተይ ተመክሮ ኾን ናይ ካልኦት ከማይ ዝበሉ ዝሰማዕክዎ ግን እቲ ደሓር ዝቐለለ ኮይኑ ኢኻ ትረኽቦ ኣብ ተግባር ማለት እዩ። ኣዚኻ ትሕጎስ፣ ተሓጒስካ ገለ፣ ዓጊብካ ገለ ኢኻ ትወፅእ። ምኽንያቱ ኣዚኻ ኣኽቢድካዮ ትጸንሕ እሞ ደሓር ግን፣ ኣዝዩ ክፈኹስ ገለ ከብለካ ገለ ኢኻ ትሪኦ ማለት እዩ። ኣብዚ ምስ መጻ ነታ ምስ ወሰድካ ብድሕሪኡ ከዓ 2 ዓመት ክሊኒካል ሕጂ ኣብ መጀመርያ ሓራይ፣ ካብዛ ደስታ ዝበለታ ክጅምር እየ። ዝለዓለ ነጥቢ ሒዝኩም ኢኹም ትኣትዉ። ናቱ ብድሆታት፣ ናቱ ጻዕሪ ገለ ኣሎ። ኣብዚ ምስ ኣተኹም ከዓ፣ ኩላትኩም እቶም ዝለዓለ ነጥቢ ሒዝኩም ትኣትዉ ከዓስ ኣብዚ ከዓ ብሓንሳብ ትእከቡ። እቲ ሞያ፣ እቲ ትምህርቲ ከዓ ኣመና ልዑል ሓላፍነት ዝሓትት፣ ልዑል ዴዲኬሽን ዝሓትት እዩ ከዓ። ምስ ማሕበራዊ ናብራኹም ከመይ ጌርኩም ተካይድዎ? ንኣብነት ሓደ ምሳና፣ ሓደ ተምሃራይ ሓኪም ምሳና ጸኒሑስ ኢመርጀንሲ ተጸዊዑ ከይዱ። ከምኡ ኣብ ኣውደ ዓመት ተጸዊዕኩም ክትከዱ ኢኹም። ኣብ መርዓኹም እውን ተጸዊዕኩም ትኸዱ ትኾኑ፣ መን ይፈልጥ። ሕጂ ሲ ከመይ ጌርኩም ከተካይድዎ ኢኹም ወይ ተካይድዎ ኣለኹም ክሳብ ሕጂ? ትምህርትን ማሕበራዊ ናብራን። ኦኬ፣ ስመይ ዮናታን ተስፋይ። ሕጂ ኣብ ቤት ትምህርቲ ሕክምና ስኒ ከም ኢንተርን ኮይነ ይሰርሕ ኣለኹ። እዚ ዝበልከዮ ምናልባት ሕጂ ኣነ ኣብ ምውዳእ ስለ ዘለኹ ብናይ ማለት ሲ ኣብቲ ትምህርቲ ከለኻ ንባዕሉ ብዙሕ ኣይርዳእካን እዩ። ሕጂ ግን ድሕሪት ተመሊሰ ክሪኦ ከለኹ ኣነ ከም ኣብ ምውዳእ ዘለኹ ተምሃራይ ማለት እዩ። ማለት ገሊኡ ክዝክሮ ዘይደሊ ዓይነት ህይወት ኣሎ፣ ዘይቀልዓለም። ኤክስትሪምሊ ኣህላኺ እዩ። ወላ ከማይ ዝኣመሰለ ማለት እዩ፣ ፐርሰናል ንክሪኦ ከለኹ ሕጂ ካብ ኣስመራ ኣይኮንኩን መፅአ። ካብ ደገ ካብ ዞባታት መፂኻ ኣብዚ ፊት ክትገብር፣ ወላ እቲ ኢንቫይሮንመንት ሳምታይምስ ኣይሕግዘካን እዩ። እቲ ኮምፒቲሽን ኤክስትሪምሊ፣ ብፍላይ ኣነ ዝነበርኩሉ ማለት እዩ፣ ኤክስትሪምሊ ሓደ ማለት ሲ ንኩላትካስ ከምዚ ከም ጸላእቲ ይረኣየካ ነንሕድሕድካ ማለት እዩ። 90ን ገለን ተምሃሮ መጺኻ ኣርባዕተ ኣምጺኻ፣ I mean፣ ኣርባዕተ፣ four and three ኣምጺኻ ኮምፒቲሽን ኣለዎ። ሕጂ ግደፍ እዚ ውደ ዓመታት ገለ እንታይ ይኸብደካ ልዕሊ ኩሉ ዝምድናታት መጀመርታ ዓመት ከምዚ ዝበለቶ ኣብቲ ቀዳማይ ካልኣይ ሳልሳይ ዓመት ኣብ ዝምድናታትካ ዕሩትኻ፣ ፋሚሊኻ ወላ ካብዚ ገዛ ሳምታይምስ ካብዛ ኮምፓውንድ እዚኣ ብዘይ ቀልዓለም እዩ ኣብዚ ምስ መፀና ማለት እዩ። ከይወፃእካሉ ሰሙን ክልተ ሰሙን ትገብር ካብዚ ኮምፓውንድ። ኣስመራ ከላ እዚኣስ ካብዚ ኮምፓውንድ ከይወፃእካስ ክልተ ሰሙን ሰሙን ትገብር። ሕጂ ኤክስትሪምሊ ከምዚ ቻለንጅ እዩ ነይሩ። It's worth it ግን ሳምታይምስ ከምዚ ኮይንካ ሕጂ ክትሪኦ ከለካ ግን ከም ደሓን እዩ እቲ ናቱ ሪዛልትስ ተመስግነሉ ኢኻ። ሕራይ፣ ሽመይ ገብረ ኪዳን በየነ ይበሃል። ሓምሻይ ዓመት ሓፈሻዊ ሕክምና ማለት እዩ። ሕጂ ከምዚ ዮናታን ክብሎ ዝጸንሐ ኣዝዩ ከቢድ እዩ ከም ሓቂ። ግን ሕክምና ከም ምዃኑ መጠን ማለት ብዛዕባ ህይወት ሰብ ስለ ትዛረብ ዘለኻ፣ ብዛዕባ ህይወት ሰብ ስለ ትሰርሕ ዘለኻ፣ ብዛዕባ እቲ ህይወት ኣዝዩ ኣገዳሲ ስለ ዝኾነስ ልዕሊ ዝኾነ ነገርስ ንዑ ኢኻ ከተቐድም ትደሊ ኣብ ዝኾነ ነገር ማለት እዩ። ሕጂ ኣብቲ ስራሕ እኳ ኣይንብጻሕ እምበሪ ዋላ ኣብዚ ትምህርቲ ቀዳምነት ነቲ ዘለኻዮ ቀዳምነት ነቲ ህይወት ስለ ክትህብ ትደሊ ናብኡ ኢኻ እቲ ግዜ መጀመርታ ክትሕልፎ ትደሊ ማለት እዩ። ቅድሚ ናብ ዝኾነ ናብ ካልእ ናብ ሰብ ዲኻ ክትረክብ ዋላ ናብ ካልእ ምዝንጋዓት ቅድሚ ምኻድካ ማለት እዩ። ካልእ ከምዚ ክብሎ ዝጸንሐ ጻዕሪ ኣሎ፣ ለይትን መዓልትን ኣሎ ጻዕሪ። ካልእ ሓደ ሓደ ግዜ ከምዚ ኣውደ ዓመት ተባሂሉ ከማነይሲ ምስ ስድራኻ ከይተሓወስካሉ ዝውዕል ትውዕለሉ ኩነታት ኣሎ። እዚ ኸኣ ንምንታይ እዩ ማለት ክስምዓካ ይኽእል እዩ ከም ሰብ፣ ግን ንዕላማ ኢልካ ክትገብሮ ዘለኻ ከኣኒ ማለትሲ ከምዚ ሕማቕ ነገርሲ ኣይስምዓካን እዩ ማለት እዩ፣ ንዕላማ ስለ ዝኾነ። ከምዚ ገብረ ኪዳን ክብሎ ዝጸንሐ እዩ። መብዛሕትኡ ግዜ ሲ እቲ ንዓኻ ዘሸግረካ ነቲ ሕሙም ትሕቲ እቲ ዝደልዮ ዝግብኦ እቲ ሰርቪስ ከይተቕርበሉ ገለ ዝብል ሻቕሎት እዩ ኣብ ሕልናኻ ኩሉ ሻዕ ዝቕልቀል እምበር፣ እቲ ማሕበራዊ ህይወት ኩሉ ግዜ ከም ውሁብ ኢኻ ትወስዶ። ኣውደ ዓመት ካብ ስድራኻ ተፈሊኻ ምውዓል፣ ወላ ኣብ ዝኾነ ምስ ኣዕሩኽትኻ ድዩ ምስ መሓዙትካ ድዩ ኣብ ዝኾነ መመረቕቲ ይኹን ጥምቀት ይኹን መርዓ ይኹን ኣብ ዝኾነ ደይ ምስታፍ ዳርጋ መብዛሕትኡ ግዜ ከም ቅቡል ኢኻ ትወስዶ ማለት እዩ። መብዛሕትኡ ግዜ ኩሉ ግዜ ሕጂ ኣብቲ ሓሳብ ናይቲ ከም ተምሃሮ ንሕና ማለት እዩ ንመጻካ እንታይ እዩ ጽባሕ ንግሆስ እቲ ዝግባእካ ብቕዓት ከይሓዝካዮ ከይትወጽእ። ኩሉ ግዜ ሽዑ ነዚኣ ኢኻ ከም ዕላማ ጌርካ ባዕልኻ ትሰርሕ ማለት እዩ። እቲ ፈተና ትሕለፎ ኣይትሕለፎ፣ ኩሉ ሻዕ ወላ እቲ ፈተና እናሓለፍካዮ እንከለኻ ስቲል ብውሽጥኻስ ዝስምዓካ ነገር ኣሎ ዶ? ብቑዕ ኢልካ ክሳብ ነብስኻ ሬት ትገብራ፣ ክሳብ ናብኡ ንምብጻሕ ኢኻ ትጽዕር ማለት እዩ። ሓራይ፣ እዛ ሕቶሲ ኣነስ ከምዚ ምስ ዝኾነ ሰብ ወላ ከዕልለላ እየ ዝደሊ ነይረ። እዛ ማሕበራዊ ህይወትን ዘለናዮ ትምህርትን ሲ ከምዚ እዚ ኣክቹሊ ደሓን እዩ፣ እዚ ሕብረተሰብና ይርዳኣልካ እዩ፣ ከምዚ ጻዕቂ ከም ዘለዎ ወይ ዝያዳ ካባኻ ብዙሕ ነገር እኮ ዘይጽበ እንተ ደኣ ኮነ፣ ኣብ ገለገለ ኣጋጣሚታት ግን ኣሎ፣ ወላ እስኻሲ ክህልዎ ነይርኒ እዚ ኣጋጣሚ ገለ ትብሎ ኣሎ። ስለዚ ኣብዚኣ ብፍሉይ ክብላ ዝደሊ ሲ፣ ኣብ ዝሓለፈ ሰሙን ሲ ሓደ ብራዘር ኣሎ፣ ከምዚ ብብዝሒ ኣይረኸብኮ ነዊሕ ጌርና ገለስ፣ ዋ፣ ኣፕሊኬሽን ዶ ክነጽሕፍ እንታይ ደኣ እሞ ክንገብር ክንረኽበካ ሲ፣ ሕጅስ ኣፕሊኬሽን ዶ ክነእቱ ወላ ገለ ክሳብ ዝብሉ ሲ፣ ክሳብ ክንድዚ ዝበጽሕ እዩ። ሕጂ እቲ ማሕበራዊ ህይወት ከምዚ ክትብሎ ዝጸንሐት ዳርጋ ሓንሳብ ሓንሳብ ሲ ከምዘይ ናትካ ትሓስቦ ኢኻ። ሕጂ ኣትሊስት እቲ ሕብረተሰብ እውን ሲ ክርድኦ ኣለዎ፣ እቲ ፋሚሊ፣ እቲ ስድራ ቤት ገለ ክርድኦ ኣለዎ። እታ ቀንዲ ፍርሒ፣ እታ ጽቡቅ ጌራ ዝገለጸታ ደስታ፣ ካብዚ ክትወጽእ ከለኻ፣ ካብዚ ሞያ ሲ፣ ብሞያ ሕክምና ወዲኤ ኢልካ ዶክተር ኮይነ፣ ሓኪም ኮይነ ኢልካ ክትወጽእ ከለኻስ፣ እቲ ዝግባኣካ ሞያ ከይሓዝካ ከይትወጽእ ደኣ ክኸውን ኣለዎ እቲ ፍርሒ እምበር፣ ከምዚ ኣብ ማሕበራዊ ህይወት ኣብ ከምዚ ዘይተሳተፍኩ፣ ኣብ ከምዚ ዘይበጻሕኩ፣ ወይ እቲ ሕብረተሰብ ከኣ ኣብ ከምዚ ኣጋጣሚታት ዘይመጻኒ ኢሉ ክጽበስ የብሉን። ኣብዛ ጉዳይ ኣትሊስት ክርድኣሉ ኣለዎ ንሓደ ተማሃራይ ሕክምና ዝኾነ ወይ ኣብዚ ቤት ትምህርቲ ዘሎ ተማሃራይ ማለት እዩ። እንታይ ክብል ደሊ፣ ሕጂ ንኣብነት ኣብቲ ማሕበራዊ ናብራ ትብል ከለኻ፣ ንኣብነት ንስኻ ሕጂ የስ ከምቲ ዝበልዎ ሓላፍነት ኣለዎ፣ ሓላፍነት ተሰኪመካ እዩ። ግን ንኣብነት ሕጂ ንስኻ ኣብታ ክሊኒክ ኣብቲ ሆስፒታል ኣለኻ፣ እቲ ማሕበራዊ ጸገማት ኣጋጢሞም ከኣ ዋላ እቲ ናይ ነፍስና እቲ ስጋዊ ሕማም ዋላ ንበሎ፣ እቲ ዝበዝሐ ግን ንኣብነት 50 ሚእታዊት ሳይኮሎጂካል ሕማማት እዩ። ሕጂ ንስኻ ትመሃሮ ኣለኻ እቲ ማሕበራዊ ጸገማት ምስቲ ሜዲሲን ሓዊስካ ትመሃሮ። ሕጂ እንታይ እዩ እቲ ሕሙም ክመጸካ ከሎ ዋላ እቲ ናቱ ማሕበራዊ ጸገማት ኢኻ ትፍውሰሉ። ስለዚ ንስኻ ዋላ 1000 ግዜ ኣብቲ ማሕበራዊ ናብራ ኣይትሳተፍ፣ ግን ነቲ ማሕበራዊ ናብራስ ኣለኻዮ ማለት። ንኣብነት ምስቶም ሕሙማት ትውዕል እንተለኻ እቲ ዝኸፍአ ማሕበራዊ ሽግር ዘለዎም ሰባት ንሶም እዮም ክትብሎም ትኽእል ማለት። ስለዚ ምስኦም ስለ ዘለኻ ትፈልጦ ኢኻ እታ ጸገም እንታይ እያ። ኣብ ደይ ምስታፍ ጥራሕ እዩ። ንኣብነት ሕጂ ሓደ ዓርከይ ነይሩ፣ ሰንበት ኣዲኡ ቀቢሩስ ሰኑይ ፈተነ ተፈቲኑ። ሕጂ እቲ ቀዳምነታት እዩ። ንስኻ ቀዳምነታት ከመይ ጌርካ ትሰርዕ? ንኣብነት፣ እታ ፕሮግራም ወይ ከዓ እቲ መደብ ኣውፂእኻዮ ዘለኻ ን70 ዓመት፣ ን80 ዓመት ምሉእ ዕድሜኻ ንዓኻን ነቲ ህዝብን ወይ ነቲ ኮሚኒቲ ንቕድሚት ዘሰጉም እንተኾይኑሲ፣ ሓንቲ መርዓ ወይ ሓንቲ ማሕበራዊ ጉዳይሲ ከም ቀላል ኮይና ትረአ ማለት እዩ። ግን ብሓፈሻ እቲ ማሕበራዊ ናብራ ኣለኻዮ። ኣብ መወዳእታ ግን እንታይ እዩ? እቲ ረስፖንሲቢሊቲ፣ እቲ ሓላፍነት እዩ፣ እቲ ቀዳምነታት እዩ። ንኣብነት ኣብ ሓንቲ መፅሓፍ ደንበብክዋ፣ እቲ ዶክተርሲ ገዛ ነይሩ፣ ሕጂ ዲዩቲ ነይሩ። ኣብ መንጎ እዚ ጓሉ መይታሲ ቀብሪ ኸይዱ። ሕጂ ኣብ ቀብሪ ከሎ ሕሙም መፂኡ ኣሎ ተባሂሉስ ተፀዊዑ። ሕጂ እቲ ኣቦኡ ነቲ ወድስ ወዲ ሓይሚ ከሎ ንስኻ ትድንጉ ኢልዎ። ግን እሱ ካብ ቀብሪ ናይ ጓሉ ገዲፉ ከም ዝመፀስ ኣይፈለጠን። ሕጂ ኣብ መወዳእታ እንታይ ንስኻ ትመሃር፣ እቲ ቀዳምነታት ኣሎ፣ እቲ ሓላፍነት ኣሎ። ኣብ መወዳእታ ግን ነቲ ናትካ ሞያ፣ ነቲ ናትካ እቲ ትመሃሮ ዘለኻ ብግቡእ ፈሊጥካስ ነቲ ሕብረተሰብስ በቲ ንስኻ ተብሎስ ማዕረ ክንደይ እቲ ሰርቪስ ወይ ኣገልግሎት ትህብ ኣለኻ እቲ ወሳኒ። እወ፣ ኣብ መንእሰይ መጋዚን ድያ ደላ? ኣብ ኣንቢበያ ኣለኹ። እወ። መሓዛይ ነይራ ነርስ። ሕጂ መጀመርያ እዚ ናይ ምግናዝ ገለ ፓርት ክትበፅሕ ከላ ሓሚማ እያ ትውዕል። ኣብ ዲቲ ሰብ ተሞይትዋ በቃ ሕምስ ገለ ኢላ ትውዕል። ሽዑ ድሓሪ ድሕሪ ክንደይ ምልማድ ግን ዝድውለላ ሻሂ ንሰቲ ኢና ገለ ብላ በቃ ኣነ ዲቲ ከለኹ እንድዮ ሓደ ሰብኣይ ዓሪፉ ግንዝ ግንዝ ኣቢለ እየ ክመፅእ እየ ገለ ትብል። ሽዑ ለሚዳቶ ነቲ ሞትሲ በቃ ለሚዳቶ ነቲ ሕማም። ሕጂ ከምኡ ከየጋጥመኩም ትፈርሑ ዶ? ሓደ ሓደ ግዜ ከዓ ዶካትር ብፍላጥ ድዩ ብዘይፍላጥ ከዓ ኣነ ብዝተቐንዘይ ወደ ብዝተደርብዩ ገለ ኢልካስ ከምኡ ከየጋጥመኩም እንታይ ትወስድዎ ትምህርቲ ኣሎ? ከይትለምድዎ ማለት እዩ። ምክንያቱስ ቃንዛ ሕማም ሞት ገለ ተለሚድካዮ ሲ ወረ ገሊኦም ሲ ሓንቲ ነይራ ዝፈልጣስ ኣይተርድእን እያ። ከልኪሎማ ንኸይተርድእ። ምክንያቱ ኖርማል ጌራ ክትርድኦም ጀሚራ። ሕጂ ከምኡ ከየጋጥመኩም እንታይ ክትገብሩ ትኽእሉ? ኦኬ፣ ስመይ ዮሴፍ ኣብርሃ እበሃል። ተምሃራይ ሓምሻይ ዓመት ሕክምና ስኒ ማለት እዩ። ነዛ ዝበልክያ ሕቶ ክምልሳ ተደኣ ኮይነሲ፣ ከምዚ እቲ ዲግሪ ወይ እቲ ዓቐን ናይቲ ቃንዛስ ልዕሊ እቲ ካልእ ሰብስ ሓኪም ይፈልጦ ኮይኑ ይስምዓኒ። ማለት ኣየናይ ሕማም ኣበየናይ ዓቐን ቃንዛ ኣሎ ገለስ ይርድኦ እዩ ጽቡቅ ገይሩ። ነቲ ቃንዛ ከማን ፊል ይገብሮ እዩ፣ ጽቡቅ ገይሩ ይርድኦ እዩ። ግን እንድሕር ደኣ ምስቲ ሕሙም ኮይኑ ኣቀናዚዎ ወይ ምስቲ ሕሙም ኮይኑ ነቲ ቃንዛ እንድሕር ደኣ ሼር ገይርዎስ ከመይ ገይሩ ደኣ ክሕክሞ? ሕጂ ብዝተኻእለ መጠን ኣቐዲሙ ስቴብል ክኸውን ኣለዎ። እቲ ሓኪም ስቴብል ኮይኑ ከዓ ከባቢኡ ክቆጻጸር ኣለዎ። ከባቢኡ ተቆጻጺሩ እቲ ዝግብኦ ሕክምና ድዩ ወይ ሓገዝ ከሕልፍ ኣለዎ ማለት እዩ። ስለዚ ብዕላማ ኢኹም ከምኡ ትገብሩ ማለት እዩ። ንሕና ተበኺና ምሳና ተበኺኹም ሲ እንታይ ለውጢ ኣለኩም ማለት እዩ? ሽመይ ኖም ዳንኤል እበሃል። ሓምሻይ ዓመት ሓፈሻዊ ትምህርቲ ናይ ሕክምና እየ ድመሃር። ኣክቹሊ ነታ ሕቶ ንምምላስ ከምዚ ደ ሞመንት እዛ ጋውን ምስ ገበርካስ፣ ንነብስኻ ድዩ ኮንካሲ ንኻልኦት ከም ትነብር ኢኻ ትፈልጥ። ከምዚ ኣክቹሊ ተምሃሮ ስለ ዘለና ብዙሕ ተመክሮ ዋላ ብዙሕ ነገር ተዘይሰራሕና ግን መምሃራናስ ንሪኦም ኣለና ማለት እዩ፣ ከመይ ይሓልፉ ኣለዉ። እንታይ ሓቂ ትሓይሽ ከምዚ ሞት ደይሰንብዶስ የለን። ከምዚ ንሕናሲ ከምዚ ስምዒት ደይብልና ደይንግደስ ኮይንና ኣይኮነን፣ ግን ኣብቲ ቅኑዕ ግዜስ እቲ ቅኑዕ ነገር ክትገብር እዩ ዘለካ። ኢትስ ናት ጌጋ ኣይኮነን ፊሊንግካ ንሰብ ክትገልጸሉ ክትበኪ ፓርት ናትና ስለ ዝኾነ ማለት እዩ። ግን ካብኡ ንላዕሊ ኻስ ዊ ዋንት ንሰብ ከነጸናንዕ፣ ንሰብሲ ነቲ ገጢምዎ ዘሎ ነገርሲ ፌስ ንክገብሮ ኢና ንሕግዞ ንሕና። ከምዚ ካልእ ካ እንታይ እዩ ሰብሲ ዳተቐንዘኹ ደይተገደሰለይ ገለ ይብል። ሕጂ እንታይ ኣብ ሜዲሲን ትራያጅን ዝበሃል ኣሎ። ንመን እንታይ የድልዮስ ክትፈልጥ ክትክእል ኣለካ። ንሓደ ንፉዕ ሓኪም ሓኪም ደብሎኻስ ንሱ እዩ። ሕጂ እንታይ እዩ ኣነ ንሓደ ድመፀኒ ሰብ ብናተይ ኣሰስመንት እንተ ደኣ ሂስተርያን ምዃኑ ፈሊጠዮ ወይ ከዓ ዲፕሊ ኦርጋኒክ ዝኾነ ነገር ዘይኮነስ ካልእ ጠንቂ እንተለዎ ተኮይኑ ተቐንዘውሲ ንኻልእ ሕሙም እየ ቀዳምነት ክህብ ዘለኒ። ነቲ ሰብ ግን ከመይ ይቕበሎ ካልእ ነገር ንኣብነት በዚ እውን ዘሎ በቲ ኸዓ ሃለዋቱ ደጥፈ ሰብ ኣለኒ። ኣነ ነቲ ሃለዋቱ ደጥፈ ሰብ እቲ ኡይ ድብል ዘሎ ድኦም ዘሎስ ኣትሊስት ሲ ካብዝኡ ተረዲዮስ ከስምዕ ድኽእል እዩ ማለት እዩ። እቲ በቲ ሃለዋቱ ጥፊ ዘሎ ግን ኣባይ ተመርኪሱ ዘሎ ማለት እዩ። ሶ ንዑ ቀዳምነት ማለት እዩ። ስለዚ ከምዚ ድልመድ ነገር ሲ ኣይኮነን፣ ከምዚ ኩዕሾ ገለ ኣይኮነን፣ ምሽ ሞት ሞት እዩ ዋላ ስኪል ኣይኮነን ወይ ከምዚ ብዙሕ ኤክስፖዝ ስለድገበርካዮ ሲ ተልግሶ ነገር ሲ ኣይኮነን። ክፋል ናትና እዩ። ንሕና ሰባት ኢና። ምስቶም ድበኺ ክንበኪ እንደልና፣ ምስቶም ድስምዖም እውን ንስምዖም ኢና። ግን ኣብቲ ግዜ ሲ እቲ ራይት ኣክሽን ክንገብር ስለደለና እዩ። ሲ ኣብ ገዛኹም ኬድኩም ግን ተውፅዎ ኢኹም ምሽ? እዚ ሕማቕ እዩ። ኣብ ውሽጥኹም ጥራይ ተጌርኩሞስ? ከመይ እስከ ኢት ዲፐንድ ከምዚ ምሽ? ኦኬ፣ ኢት ዲፐንድ። ንኣብነት ሲ when you see ዝኾነ ደጉ ነገር ተሪኻስ ኢትስ ኦብቪየስ ክትጎይ ኢልካ ንሓድሕድና ንዘራረብ ኢና። ብመደቀሲና መፂና ስለዋይሎ መዓንቲ ከምዚ ኮይኑ ቬሪ ብጣዕሚ ትራጀዲ ነይሩ፣ ሕማቅ ተሰሚዕኒ ትብል፣ ገለ ገለ እውን ምድቃስ ዝኣብየካ ኣሎ፣ ዋላ መፅናዕትኻ ትገድፈሉ ግዜ እውን ኣሎ። ስቲል ተማሃራይ ከለኻ ሲ ደይ ተፀበኸ ደስ ፔሸንትኻ ፎሎ ትገብሮ ነበርካ። ካልኣይ መዓልቲ ንጎ ተሲእካ ሂስትሪ ፊዚካል ኤግዛም ክትገብረሉ ኢልካ ኢትካስ ኤክስ ገይሩ ፀንሓካ ከለሲ ብጣዕሚ ኢኻ ዝስምዓካ ማለት እዩ። ስለዚ ሰባት ግን ምሽ they shouldn't expect ካባና ሲ we are like them ከምዚ የስ ከምኡ ብል ደሊ ማለት እዩ። Thank you. ኣረ፣ ኣክቹሊ ኢሎም ገሊፆሞ እንዲዮም፣ ናሆም፣ ጆስን እንታይ ትቕንዘው ዶ ምስቲ ሕሙም፣ ክቕንዞ ከሎስ እንዳ ተሓቱ ኤንድ ከይትለምድዎ ኸ እንታይ ክትገብሩ ክትክእሉ ኣለኩም? እታ ትቕንዘው ዶ ጽቡቅ ገይሮም ገሊፆሞ እዮም። ጀስት ንምንታይ ከምዚ ምስኡ ክትቅንዞ እዩ ዘይብልካ፣ ምክንያቱ ሶሉሽን ከተምፅእ፣ መፍትሒ ከተምፅእ ስለ ዘለካ ንዕኡ ብውሽጢ ጌርካሲ ከመይ ገይረ ቃንዝኡ የጉድለሉ ወይ እታ ቃንዝኡ ይፍውሳ ኢልካ ጥራይ ክትሓስብ ስለ ዘለካ እዩ እምበር ከምዛ ዝበላ እዩ። ኩላ ንሕና ፊቕ በል መፀካ እዩ ሓደ ሓደ ግዜ ከምዚ ሞት ናይ ሕሙምካ ወይ ናይ ተሓካሚኻ ርኢኻ ምስ መፀ ካብዚ ሲ ሙሉእ መዓልቲ እዩ ከምዚ ከየንበብካ ወላ ፅቡቅ ከይተሰማዓካ ሙሉእ መዓልቲ ዝውዕለሉ ኣሎ። ሕጂ ከም ስምዒት ስለ ዘይብልካ ወይ ገለ ስለ ዘይኮነ ሲ ክትሕግዞ ስለ ዘለካ እዩ ናይ መወዳእታ። እታ ከይትለምድዎ ሞት እንድሕር ዳ ተደጋጊሙኩም ከይትለምድዎ ወይ ከም ኖርማል ከይትወስድዎስ እንታይ ክትገብሩ ኣለኩም እንተ ደኣ ኮይኑ፣ ኣነ እታ ኦንሊ ሶሉሽን ወይ ከም ሓንቲ መፍትሒ ኮይና ትስማዓኒ ነገር፣ ከምዚ ኣብ ነብስኻ ወይ ኣብ ሓውኻ፣ ኣብ ስድራኻ ምምፅኡ ነቲ ኩነታት። ንኣብነት ሲ እስከ ሓወይ ተዝኸውን፣ ሓፍተይ ተዝኸውን ወይ ከምዚ ናትካ ፋሚሊ፣ ባይ ዘ ወይ ኣብ ነብስኻ ኣቲኻ ምሕሳብ እያ እታ ንኸይትለምዶ ክትገብረካ ዘለዋ፣ እሳ ኮይና እያ ትስማዓኒ። ኣነ ቁሩብ ዝኾነት ሓንቲ ሓሳብ ኣላትኒ። ማለት ሲ፣ ኦፍ ኮርስ ከምዚ ዝብልዎ ፀኒሑ፣ ከምዚ ኣብቲ ስምዒት፣ ኣብቲ ሞመንት ስማዓካ ክእል እዩ። ሳምታይምስ ግን እቲ ሪያሊስቲክ፣ እቲ ግራውንድ ዘሎ እንታይ ዘምስል ከምዛ ዝበልክያ ማለት እዩ። ልክዕ እቲ ናትኪ ኮሽን፣ እቲ ሕቶ ብልክዕ ተረዲእኒ እንተሎ፣ ዘወይ ኣበሃህላ፣ እቲ ኣበሃህላ ሕጂ ኮፍ ኢልካ ከለኻ፣ ይመፁ ማለት እዩ። ኣክቹዋሊ ንሕና ብዙሕ፣ ከም ደንታል ሜዲሲን ብዙሕ ሞት ገለ ይጋጥመናን እዩ። ኮፍ ኢልካ እንዳዕለልካ ገለ እቲ ትማሊ ዝኣተወ ዲ ኤክስ ገይሩ ዳ ኣስ ኢፍ ናት በቃ ከምዚ ወላ ሓደ ዘየጋጠመ ማለት እዩ። እቲ ኣበሃህላይ እምበር እቲ ስምዒት ካልእ እዩ። ኣብቲ እዋን፣ እቲ ስምዒት ካልእ እዩ። እቲ ኣበሃህላ ግን እቲ ትማል ዝኣተወ ኤክስ እንዲ ገይሩ፣ ትማል በዚ ዝሓለፈ ሲ ዘይተጸበናዮስ ኤክስ ገይሩ ክበሃል ከሎ እቲ ኣበሃህላ እንታይ ይመስል? ሲምፕል እዩ ዝመስል። ከምዚ ንስኻ ዘይተገደስካ፣ ስምዒት ዘይብልካ ገለ እዩ ዝመስል። እምበር ምናልባት፣ ኩላትና ቀዳማይ ነገር ከም ሶሳይቲ፣ ከም ማሕበረተሰብ ንሕና ዝመጸናሉ፣ ፍሉይ ፕላኔት ኣይኮነን። ካብቲ ሶሳይቲ ኢና መጺና። ድሓር ከኣ ዘ ሴም ኣብኡ ይኸውን ዘለኻ። ስምዒት ይስምዓካ እዩ። እቲ ተደጋጋሚ ከጋጥም ከሎ ግን ሕጂ እቲ ባህልኻ እንታይ ይኸውን? ከምዚ ወላ ሓንቲ ዘይስምዓካ ዘሎ እቲ ክትብል ከለኻ፣ ትዕልል ከለኻ ማለት እዩ። እምበር ስምዒት ኣብቲ እዋኑ፣ ኣብቲ ግዜኡ፣ ኣብቲ ግራውንድ ኣሎ ማለት እዩ። ስለዚ ኣበሃህላኹም ኢኹም ክትጥንቀቑ ዘለኩም ማለት እዩ። ኦኬ። ሕጂ ኣብዛ ንእሽተይ ክውስኽ፣ እታ ናይ ስምዒት እቲ ሕልናዊ ማለት እዩ፣ እቲ ሞራል ስምዒት ናትካ፣ በቲ ናትካ ሕልና ክትገብሮ ትኽእል፣ እቲ ከምቲ ክብሎ ዝጸንሑ እዩ። ብኸምኡ እውን እቲ ኢቲክስ ወይ ከዓ እቲ ሜዲኮ ሌጋል ንብሎ ኣሎ። ምኽንያቱ እቲ ሕልና ነዊሕ ግዜ ምናልባት ዘይከስርሐካ ክእል ይኸውን። ዋላ ኣብታ ናይ ተመክሮ እንተመጺእና እውን ምናልባት ንሕና ሕጂ ተምሃሮ ኢና። 50፣ 70 ዓመት፣ 50፣ 60 ዓመት ዝሰርሑ ግን ከመይ ይስምዖም ኣብኡ ምስ በጻሕኻ ጥራሕ ኢኻ ትፈልጦ። ሓራይ፣ ሽዑ ክንራኸብ ኢና ብል። ሓራይ፣ ኩሉ ግዜ ትገርመኒ ሓንቲ ሕቶ ኣላ። እቲ ስራሕ ናይ ሕክምናስ ምስ ደም፣ ምስ ቁስሊ ገለ፣ ምስ ዘርስሕ እዩ ዝተሓሓዝ። ንስኹም ትኽደንዎ፣ እቲ ትካልኩም ገለ ብምሉእ ከዓ ጻዕዳ እዩ። ብኣንጻሩ ከዓ ቤት ፍርዲ ገለ እንተሪኢኻዮ፣ እቲኦም፣ ዝኽደንዎ እቲኦም እቲ ዳኛ ይኹን እቲ ጠበቓ ይኹን ከዓ ጸሊም። እዚ ምስ ሞያ ምትሕሓዝ ኣለዎ ድዩ? እዚ ጻዕዳ ጸሊም ገለ ንምንታይ እዩ? ማለት ሰይሲ ጸሊም ተትኽደኑ ምሓሸ ገለ ይብል ኣነ። ቀልጢፉ ከይረስሓኩም ክዳንኩም። ሕራይ፣ እዛ ሕቶ ክምልሳ እንተ ደኣ ኮይነ ኣነ፣ ማለት፣ ብሓፈሹ ብልክዕ እቲ መልሲ ኣይፈልጦን እየ፣ ግን እታ ናይ ሎየርስ እንተ ደኣ ኮይና፣ ምናልባት ከፍርዩ ኢሎም ክገብሩዋ ክኾኑ ይኽእሉ ይኾኑ፣ ግን ብናትና እንተ ደኣ ክንሪኦ ተኾይንና ግን፣ ብሓፈሹ ጻዕዳ እንድሕር ርኢኻሲ፣ ጻዕዳስ ደስ ዝብል ሕብሪ እዩ፣ ምሽ? ብሓፈሹ ክንሪኦ ከለና። ስለዚ ነቲ ሕሙም ደስ ዝብሎ ኣሎ ማለት እዩ ሓደ። ካልኣይ ከኣኒ፣ ጻዕዳ ስለ ዝኾነ ከኣ ንኽረስሕ ብቐሊሉ እዩ ክረስሕ ዝኽእል ማለት እዩ። ስለዚ ንኽተጽርዮስ ክትግደድ ኢኻ ማለት እዩ ቀጻሊ። ስለዚ እዘን ክልተ ነጥብታት ኣነ ከም መግለጺ ነዚኣ ሕቶ ክሓስበ ይኽእል ማለት እዩ። ምናልባት ካልእ ሓሳብ እንድሕር ኣለካ። እወ፣ እዛ ሕቶ እኳ ቅድም ኣቢልና ረኺብና ጸኒሕና ኢና ምስ ዓርከይ። እንታይ እስከ ኣቐዲመ ዋላ ንዓይ ከም ሕቶ ቀጻሊ እያ ትመላለሰኒ ነይራ። ዋላ ስፐሲፊክ ኣንሰር ክሳብ ሕጂ ዘይረኸብናላ ከማን ከምኡ ኮይና እያ ትስምዓኒ። ዋላ ከተንብብ ከለኻ ኣብ መጽሓፍ ኮን እናንበብካ ድያ ኣብ ዝኾነስ ኣይረኸብናያን እቲኣ ስፐሲፊክ ኣንሰር ናታ። ግን ከምታ ዝበላ፣ ሓደ ጻዕዳ ብምዃና ኣዝያ ተኣፋፊት እያ። ተኣፋፊት፣ ሕጂ ተኣፋፊት ምዃና ኸኣ ንጽሬት ትዕድመካ እያ ንዓኻ። ጽሬት ከኣ ንመን እዩ? ንዓኻ፣ ንከባቢኻ፣ ነቲ ስድራኻ፣ ነቲ ሕሙምካ ኸኣ፣ ነቲ ፔሸንት ናትካ ማለት እዩ። ሕጂ ከምኡ ስለ ዝኾነ፣ ከተጽርያ ክትግድደካ እያ። ኣዝያ ርስሓት ስለ ዘይትጻወር ከተጽርያ ክትግድደካ እያ። ካልኣይ ከኣ ከም ዝበሎ ገሬ ዓርከይ፣ እዚ ጻዕዳ ኩሉ ግዜ ጻዕዳ እዩ። ጻዕዳ ጽቡቕ ነገር እዩ። ሶ ነቲ ሓሚሙ መጺካ ዘሎ ተሰኒፉ ኣትሊስት በቲ ጻዕዳ በቲ ትርኢትካ ናትካ ቁሩብ ሳይኮሎጂካሊ ክሕግዘካ። እወ፣ ሕጂ ብፍላይ ብሕብረተሰብና ኣመና ብሁግ ሞያ እንድዩ። ጻዕዳ ተኸዲኑ ጥዕና ክበካ ኢሉ ገለ ዝመጸ ምስ መልኣኽ ገለ ክተተሓሕዞ ትኽእል። ፍርቂ እያ ሓዌልካ፣ 50% ሲ ሓዌልካ። ሓቂ። ዮርዳኖስ ተስፋይ ይበሃል። ተምሃሪት ራብዓይ ዓመት ኣብ ሓፈሻዊ ሕክምና እየ። ሕጂ ኣብታ ናይ ዓንተወይ ዝነበረት ሕቶ እታ ነቲ ስምዒታት ሲ ለሚድኩሞ ዲኹም ትብል ሕቶ እንደ ክውስኽ ደልየ። ሕጂ እንታይ እዩ ክንመሃር ከለና ኩሎም እቶም ዓበይቲ መምሃራን ናቶም ዶካትር ዝምህሩና እንታይ ኣላ፣ ንሓደ ሕሙም ክትሕክም ከለኻ ነቲ ሕማም ጥራሕ ኣይኮንካን ትሕክም፣ ኩሉ እቲ ሳይኮሎጂካል ፓርት የገድሰካ እዩ። ንባዕሉ ሶሻል ህይወት ናይቲ ሰብ ማሕበራዊ ህይወቱ የገድሰካ እዩ። ሕጂ ንኣብነት፣ ሂስትሪ ንወስድ እንዲና ኣብቲ ሕሙም ከመይ ገይርዎ ከም ዝመፀ ኩሉ ትመልኦ ነጥብታት ኣሎ። ሕጂ ንኣብነት ካብኡ ኣብቲ ማሕበራዊ ህይወት ከመይ እዩ ዝነብር፣ ዝኾነ ማሕበራዊ ፀገማት ኣሎ ድዩ ገለ ትርኢ ኢኻ። ሲምፕሊ ንኣብነት ሓደ፣ ንበል ሓንቲ ሰበይቲ ሓደ ቆልዓ ጥራሕ ይህልዋ ኸውን። ኦኬ። ሓደ ወዲ ጥራሕ ክህልዋ ይኽእል፣ ካልእ ውላድ ዘይብላ ፖሲቢሊቲ ናይ ምህላው የስ፣ ክህልዋ ይኽእል እዩ። ሕጂ ሓሚሙ ክመፀካ እዩ። ንበል ሓደ ሲቪር ዝኾነ ሕማም ሒዙ ክመፅእ ይኽእል እዩ። ሶ ንበል ክመውት ዘለዎ ተኽእሎስ እቲ ዓብዪ ወይ ሞይቱ ንበል። ሕጂ፣ ነታ ኣደ ኩሉ ሳይኮሎጂካል ሰፖርት የድልያ እዩ። ኤንድ ከዓ ንነብስኻ ኣውፂኻ ከዓ ክትርኢ ኣለካ። Which is ኩሉ ፓርት የገድሰካ እዩ። ሳይኮሎጂካል ክፋል የገድሰካ፣ እቲ ማሕበራዊ ህይወት ክትርድኦ ኣለካ። ንዓኻ ከዓ ብጣዕሚ ሕማቕ ዝስማዓካ መፂኻ ክትዛረበሉ ከለኻ ገለ ኩላትካስ ሼር ትገብሮ ኢኻ እቲ ስምዒታት ማለት እዩ። ኣረ፣ ኣብኣ ንእሽተይ ውስኽ ኣቢለ ክዛረብ ደልየ። ብሓፈሽኡ እቲ ስምዒት ዝስምዓካ እንዲ ከም ሰብ፣ ሰብ ኢኻ ንስኻ። ማለት ሓኪም ኮንካስ ካብቲ ሕብረተሰብ ፍሉይ ሰብ ኣይኮንካን። ግን ብሓፈሽኡ ከዓ እንታይ ኣሎ? ምስ ሓደ ሕሙም እንተ ደኣ ምስኡ ክትደናገጽ፣ ወይ ሓወይ ከምዚኣ ኮንካ ኢልካ እንተ ደኣ ብዘይትጠቅም ነገር ምስኡ ክትደናገጽ፣ ክትሓልየሉ እንተ ደኣ ትውዕል ኮንካ ሙሉእ መዓልቲ እዚ፣ እቲ ሕሙም እውን፣ ከምዚ ነቲ ዘለዎ ሕማምስ ከጋድዶ ይኽእል እዩ። ንእሽተይ ነገር ካላስ ከዕብያ ይኽእል እዩ። ስለዚ ብውሽጥኻ እንተተሰማዓካ ግን እቲ ናትካ ውሳነ ትወስድ ማለት እዩ። ካልእ ኣብዛ ዝበልክያ ሕጂ ኣብታ ናይ መስሓቕ ማለት እዩ፣ ልክዕ ምስዚኣ ትተኣሳሰር ማለት እዩ። ኣብ ፋርማ ኢና ክንኣቱ ከለና ናብቲ ናይ ፕራክቲስ ስኒ እንታይ እዩ? መጀመርታ ካብ ደም ክትርኢ ከለኻ ወይ ዝኾነ ነገር፣ ከምዚ ዓቢ ነገር ተሃሪሙ ወይ ገለ ክትርኢ ከለኻስ ትስንብድ። ሕጂ ኣብ መጀመርታና ኣብ ናይ መጥባሕቲ እቱ ምሰልናስ እንታይ ኣጋጢሙ? እቱ ምሰልና እቲ ሰብ መጥባሕቲ እዮም ዝገብርሉ ነይሮም። እቲ መዓናጡ ኩሉ ወፂኡ ርኢናዮ ማለት እዩ። ሕጂ ወፂኡ ምስ ረኣናዮ ሓደ ነይሩ ምሳና ሕጂ እንታይ ዝሰምዕዎ እስኪ ማራ ታሽሙ ኮይኑ ሰንቢዱ ገለ ፌንቶ ኣኸሎ ወዲኡ። ሓደ ከዓ ነይሩ፣ ሓደ ከዓ እንታይ ገይሩ ወፂኡ እንደገ ኣምሊሱ ገለ ተምላስ በቃ ከምኡ ተምላስ የለን። ስለዚ ከምሳት እውን ኣሎ ኣብቲ መጀመርታ። ሓራይ ኣብ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦረታ ኢና ዘለና። ናይ ሎማዓንቲ ዕዱማትና ከዓ ኣብዚ ዝመሃሩ ተምሃሮን ሞያውያንን ኮይኖም፣ ብሓፈሽኡ ምስ ትምህርትን ሞያን ሕክምናን ኢና ክንላዘብ ጸኒሕና። ከመይ ረኺብኩምዎ? መጀመርያ እዛ ጋውን እዚኣ ምስ ተኸደንኩም እንታይ ተሰሚዕኩም ምስ በልኩም፣ ብኸመይ ከ ነዛ ጋውን እዚኣ ንኽትክደንዋ ክንደይ ጻዕሪ ከጽዒርኩም ምስ በልኩ፣ እቲ ልዑል ድሌት ህርፋን ኣብ ቦትኡ ሃልዩ ልዑል ጻዕሪ ከም ዝነበረኩም ካብ ቅድም ከኣ ካብ ካልኣይ ደረጃ ኣትሒዝኩም ንማትሪክ፣ ናብ ውድድር ዘእትወኩም ልዑል ነጥቢ ሒዝኩም ከም ዝመጻኹም በብደረጅኡ ኣብዚ እውን ምስ ኣተኹም ካብ ኮሌጅ ናብ ኮሌጅ ካብ ደረጃ ናብ ደረጃ፣ ዝመሓላለፍ ልዑል ጻዕሪ ብዙሕ ፈተናታትን ከም ዝነበረኩም ልክዕ እታ ጋውን ምስ ተኸደንኩማ ኸኣ ክልቲኡ ሓጎስን ሓላፍነትን ከም ተሰማዓኩም ኢኹም ገሊጽኩም። ስዒቡ ከምቲ ዝተገልጸ፣ ልዑል ነጥቢ ሒዝኩም ኣቲኹም። ኣብዚ ኸኣ ከማኹም ልዑል ነጥቢ ሒዞም ዝኣትዉ ብዙሓት ተምሃሮ ስለ ዝነበሩ ልዑል ተወዳዳርነት ክሳብ ንኣዕሩኽትኻን መሓዙትካን ክሳብ ትጸልኦም፣ ከይቅድሙኻ ኢልካ ክሳብ ትተሃላለኽ ዝምድናታትካ ክሳብ ዝበላሾ፣ ውድድር ከም ዝነበረ ነቲ ማሕበራዊ ናብራ ኸኣ ሓደ ሓደ ግዜ ከምተይ ትሓስብዎ እውን ኢኹም ገሊጽኩም። ግን እቲ ልዕሊ ኩሉ እቲ ሞያ ህይወት ንምድሓን ልዕሊ ኩሉ ስለ ዝኾነ እቲ ዝግብኦ ጻዕሪ፣ ዝግብኦ ሞራል፣ ዝግብኦ ግዜ፣ ዝግብኦ ብቕዓትን ሓላፍነትን ክትህብዎ ስለ ዝኾነ እቲ ካብ ብመሰረትኩም ነዚ ሞያ እዚ መምጺእኩም ብዙሕ ከም ዘይትኹርዩ ኢኹም ነጊርኩም። ድሕሪኡ እዚ፣ ምስ ሕማም፣ ምስ ደም፣ ምስ ሞት ገለ ዘተኣሳስር ሞያ እዩ። እቲ ሕብረተሰብ ከዓ ነዚ ኣጸቢቑ ኣልዒሉ እዩ ዝሪኦ። እቲ ምስቲ ሞያ ከይትለምድዎ፣ ወይ ከመይ ጌርኩም ትብድህዎ ምስ በልኩም ከዓ እቲ ሰብኣዊ ስምዒታት ከም ዘለኩም ኣብ ግዜ ሓዘን ኣብ ግዜ ቃንዛ ምስቲ ሰብ እውን ከም ዝስምዓኩም እንተኾነ ግን እቲ ምስቲ ሕሙም ምድንጋጽ ሓደ ነቲ ሕሙም እውን ጽቡቕ ከም ዘይኮነ ንዓኹም እውን ካብ ብቕዓትኩም ከሰናኽለኩም ስለ ዝኽእል ንውሽጢ ቁሒምኩም ኢኹም ስራሕኩም ትሰርሑ። በዚ ኣጋጣሚ ንኹሉ ሕብረተሰብ ነግረልኩም ማለት እዩ። ስለዚ፣ ብኸምዚ ጌርኩም ከኣ ነቲ ሞያኹም ከም ትዕቅብዎ፣ ግን ካብቲ ሕብረተሰብ ኢኹም መጺኹም፣ ናይቲ ሕብረተሰብ ቃንዛ ከም ዝስማዓኩም፣ ኩሉ ግዜ ከኣ እቲ ከባቢኹም ዘሎ ልክዕ ከም ሓውኹም፣ ከም ሓፍትኹም፣ ከም ስድራኹም ጌርኩም እንዳረኣኹምዎ ተኸድኩም ከኣ ከም ዘይትለምድዎ እዮም ገሊጽኩም። ንምንታይ ጻዕዳ ክዳን ተዋሂብኩም ኢለ ምስ ሓተትኩኹም ከኣ፣ ሓደ ምስ ጽሬት ዝተሓሓዝ እዩ፣ ካልኣይ ከኣ ምስቲ ስነ ኣእምራዊ ኩነት ናይቲ ሰብ ጻዕዳ እንተኾይኑ ዝሓሸ ስነ ኣእምራዊ ኩነት ክህልዎ ስለ ዝኽእል ኢና ተባሂልና፣ መጽናዕቲ ክንገብረላ ንኽእል ኢና፣ ግን ጽቡቕ እየ፣ ጸብቐልኩም እየ። ሓራይ መደብና በዛ ዓጺና ኣለና፣ የቐንየልና።